እዚኣ ክትውንና ዘለካ መጽሓፍ እያ ፋዘር። ኣብ ዓድና ሰብ ዘዛረበት መጽሓፍ እያ። ክገርመካ ኣብ ውሽጢ ሓደ ወርሒ ጥራይ ከባቢ 700,000 ዝኸውን ቅዳሓት ተሸይጣ ኣላ። ድዩ? ከማዕጾ ከማዕጾ ዘይትኩሕኩሕ ንስኻ። ዘይኮን ኮይኑኒ። ከማይ ኢልኪ ክለኺ ባርጋብኪ ሓያኺት። ኣይግድሸካን። ሕጂ ምስ ሞቱ ገንዘብ ከም ዘለዎ ፈሊጦም ንዓይ ንዓይ ዝብሉ ገንዘብ እምበር ሕውነት ዘይንታዮም ኣሕዋት እዮም። ባባ ግርማይ ሓዊ ኣለዎም ድዩ? ሓቃ እንዲኻ ሰብ የብሉን ኢልካ እንዲኻ ዳ ኣታ። እሙንን ፈቃርን ስለ ዝነበሩ ድማ ውላድ ዘይወለድኩ ኢለ ሓሲበ ኣይፈልጥን። ከምዛ ብሓደ ንመውት፣ ከምዛ ዘይንፈላለ። በዓል ቤትክንስ ጸሓፋይ እዮም ነይሮም? እንታይ እሞ ዓቢስሎም ወይ ለድኻ? ወዲ ሰብ ንታሪኽ እዩ ዝነብር፣ ንዘለዓለም ኣይነብርን እዩ። ግዳ ኣብተን ዝጸንሓለን ውሑዳት እዋናት ንመጻኢ ወለዶ እንታይ ዘርብሕ ጉዳይ ገዲፉ እዩ ተገዳሲ። ኤልሳ፣ እምበኣር ጽልልቲ ኢልክኒ። ጽልልቲ እወ። መን እዩ ጽሉል? እቲ ጽሑፍ ከኣ ሰሪቐዮ ዘይኮንኩ ባዕለን ወይዘሮ ረዛን እየን ሂበናኒ። እዋ፣ በዓልቲ ቤቶም ብህይወት ኣለዋ ድየን? እወ። ህድሞና ነባሪት ሕጂ እውን ንቐጻሊ ንምክትታል ላይክ፣ ሳብስክራይብ፣ ሼር ግበሩ። ማለትሲ ርኢኻ ስቕ ኢልካ ምኻድ ጽቡቕ ኣይኮነን። ሓቀይ? ብዙሓት ኣለኹም መጺኹም ትርእዩ፣ ሳብስክራይብ ከይገበርኩም ትኸዱ። ካልኣይ ግዜ ትመጹ፣ ሳብስክራይብ ከይገበርኩም ትኸዱ። ሳልሳይ ግዜ ትመጹ፣ ዋእ፣ ሕጂ ስባ ዓገብ። ዝኾነ ሕቶ፣ ርእይቶ፣ ቅሬታ ተለኩም ንገሩና። ንሕና ከኣ ንዓኹም ንምሕጓስ ዝተፈላለየ ዓይነት መደባት ክንቅርበልኩም ኢና። ኣብታ ሳብስክራይብ፣ ላይክ ገለ ግን ንሰማማዕ።